ኣብ ህይወትካ ናይ ባዕለይ ውሳነ እወስድ ኣለኹ ኢልካ ተሓስብ ዲኻ ወይስ እቲ ዘይተስተውዕሎ እንተኾነ ግን ኣብ ነፍሲ ወከፍ መዓልትኻ ኣብ ከባቢኻ ብዘለዉ ሰባት ኣተሓሳስባኻን ትፅቢትካን ዝመርሕ ሕቡእ ስነልቦናዊ ጽልዋ ኣለካ። መብዛሕትና ናይ ባዕልና ዝኾነ ውሳነ ንወስድ ኣለና ኢና ንሓስብ እንተኾነ ግን ኣብ መዓልታዊ ህይወትና ብዘይፍላጥና ካብቶም ኣብ ከባቢና ዘለዉ ሰባት መሓዙትና ፈተውትናን ስድራናን ዓብይ ስነልቦናዊ ጽልዋ ይበጽሓና እዩ። ሎሚ ኣብ ናትና ውሳነ ናይቶም ኣብ ዙርያና ዘለዉ ሰባት ድሌትን ትጽቢትን ዝንጸባረቕ እንተደኣ ኮይኑ ንሕና ናብ ናይ ዓርስና እምነት ንኽንምለስን ካብ ናይ ካልኦት ጽልዋ ንኽንወፅእን እንታይ ክንገብር ኣለና ዝብል ዓብይ ርእሲ ሒዝና መጺና ኣለና። እዚ ርእሲ እዚ ኣብ ህይወትኩም ኣዝዩ ጠቓምን ኣገዳስን ርእሲ እዩ። ስለዚ ክሳብ መወዳእታ መደብና ምሳና ጽንሑ። ላይክ ሼር ብምግባር ድማ ናብ ብዙሓት ንክትበጽሕ ግበሩ። ሰብስክራይብ ብምግባር ድማ ስድራ ቤት ናይ ዝቁም ነገር ቻናል ኩኑ። ሰብ ማሕበራዊ ፍጡር ከም ምዃኑ መጠን ኣብ ከባቢኡ ብዘለዉ ሰባት ተቐባልነት ንምርካብ ዘሎ ድሌት ውሽጡ ተፈጥራዊ እዩ። ካብቶም ቀደም ዝነበሩ ወለደታት ጀሚሩ ምስ ካልኦት ተሓባቢርካን ተስማዕሚዕካን ምንባር ንህይወት ኣገዳሲ ነገር እዩ። ይኹን እምበር እዚ ተፈጥራዊ ድሌት እዚ ኣብዚ ዘመንና ማሕበራዊ ሚድያን ብርቱዕ ግዴታታትን ምስ ሓየለ ግን መልክዑ ይቕየር ኣሎ። እቲ ጸገም ዝጅምር ነቲ ተፈጥራዊ ድሌት ኣብ ናይ ካልኦት መለክዒ ናይ ምንባር ግዴታ ጌርና ምስ ንቕይሮ እዩ። እዚ ድማ ክልተ ዓበይቲ ሳዕቤናት የስዕብ። ቀዳማይ ናይ ማሕበራዊ ጸቕጢ ተጠቃዒ ምዃን። ናይ ባዕልና ሓቀኛ መንነት እንተውቦን ሓዲግና ካልኦት ንሕና ብኦም ንኽንረአ ብዝደለናዮ መለክዕ ጥራሕ ንነብር። እዚ እንተገበርኩ ሰባት እንታይ ይብሉኒ ኣብ ዝብል ፍርሒ ተዋሒጥና ነቲ ናይ ባዕልና መንነት ኣብ ትሕቲ ናይ ካልኦት መግዛእቲ ነውድቆ። ካልኣይ ናይ ውሳነ ዓቕሚ ምድኻም። ናይ ባዕልና ሕልሚ ዕላማን ድሌትን ዘይኮነስ ናይ ስድራ ቤት ፈተውቲ ወይ ድማ ናይ ሰፊሕ ሕብረተሰብ እዚ ግበር እዚ ኣይትግበር ዝብል ድሌት ወይ ድማ ትጽቢት ጥራሕ ንምምላእ ንጎይ። እዚ ኣብ መወዳእታ ትርጉም ዘይብሉን ናይ ውሽጥና ሰላም ዘስእነናን ናይ ባዕልና መንገዲ ህይወት ንኽንስሕቶ ዝገብረናን እዩ። ኣብ ከባቢና ዘለዉ ሰባት ኩሎም ሰናይ ጽልዋ ይበርክቱ ማለት ኣይኮነን። ህይወት ኣጸጋሚት ክትከውን ክትጅመር ከላ መብዛሕትእና እቲ ቀንዲ ጸገም ካብ ውሽጥና ጥራሕ ዝመጸ መስለና። እንተኾነ ግን መርዛማት ዝኾኑ ካብ ከባቢና ዝብገሱ ጽልዋታት ዓብይ ግደ ኣለዎም። ሓደ ግዜ እቶም እንቐርቦም ሰባት እንረኽቦም ነገራት ነቲ ናይ ውሽጥና ሰላም ዝፍትኑ ኮይኖም ንረኽቦም። ካብዚኣቶም እቶም ቀንዲ ክንጥንቀቐሎም ዘለና ክልተ መርዛማ ርክባት ክንርኢ ኢና። ቀዳማይ ሞራል ሰባሪ ቃላት። ኩል ግዜ ድኽመትካ ጥራሕ ዝረኣዮ ተስፋ ዘይስንቐካን ዝወቕሰካን ሰብ ምስ እትህሉ ናይ ሞራል ውድቀት ትፈጥር። ነቲ ሰብ ንምሕጓስ ወይ ንምዕጋብ ኢልካ ትነብር እንተሊኻ እቶም ብቐጻሊ ሞራልካ ዝሰብሩ ቃላት ውዒሎም ሓዲሮም ነቲ ብርትዓኻ ዓቕምኻን ናይ መጻኢ ተስፋኻን መሬት የውርድዎ። እዚ ድማ ሞራልካ ንኽሰባበር ይገብር። ካልኣይ ናይ ንጽጽር መጻወድያ። ከም እገለኮ ከምዚ ኮይኑ ንስኻ ግን ክሳብ ሕጂ ኣለኻ ዝብሉ ድምፅታት ወይ ኣወዳደርቲ ቃላት ናይ ባዕልኻ ናይ ዕቤት መንገዲ ንኽጠራጠር ይገብሩኻ። ነፍሲ ወከፍ ሰብ ናቱ ፍሉይ ናይ ህይወት መገድን ጉዕዞን ኣለዎ። እንተኾነ ግን እዞም ካብ ከባቢ ዝመጹ ንጽጽራት ንዓርስና ኣትሒትና ንኽነርአን ዓቕምና ድኹም ጌርና ንኽንሓስብን ዓብይ ጽልዋ ይበርክቱ። ኣብዚ ዘይረአ ስነልቦናዊ ሰንሰለት ንዘለኣለም ተኣሲርካ ክትነብር የብልካን። ካብዚ መርዛማ ማሕበራዊ ጽልዋ ነፃ ንምውፃእ ካብ ሎሚ ጀሚርካ ክትወስዶም ዝግባእ 3 ወሰንቲ ስጉምትታት ኣለዉ። ቀዳማይ ዶብ ምግባር። ናይ ካልኦት ሓሳብን ርእቶን ከም ሓሳብ ወይ ድማ ፊድባክ መቕባል እምበር ከም ናይ ህይወትካ ኣገዳሲ ሕጊ ጌርካ ዘይምውሳድ። ኣነ መንየ ብሓቂኸ እንታይ ክኸውን ይደሊ ዝብል ሕቶ ካብቲ ናይ ማሕበረሰብ ጽልዋ ነፃ ብምዃን ብናይ ባዕልካ ድምፂ ምምላስ። ንኻልኦት እወ ክትብል ከለኻ ንባዕልካ ኣይፋል እንዳበልካ እንተደኣ ኮይኑ ምህላውካ ደው ምባል ማለት እዩ። ካልኣይ መርዛማ ርክባት ምቆራጽ። ህይወት ሓጻር እያ። ስለዝኾነ ድማ ንሕና ንዕቤትና ምስ ዝሕግዙ ዝድግፉን ዘኽብሩን ሰባት ጥራሕ ኢና ክንነብር ዘለና። ንሞራልካ ካብ ዘዕንዉ ተስፋኻ ካብ ዘጸልምቱ ሰባት ክትርሕቕ ኣለካ። ናይ ክልተ ዓይነት ሰባት ማእኸል ንስኻ ምዃንካ ፈሊጥካ ንኸባቢኻ ብጥንቃቐ ምረጽ። ሳልሳይ ናይ ውሽጥኻ ድምፂ ምስማዕ። ካብ ካልኦት ሰባት ወደሳ ንምርካብ ወይ ነቐፌታ ካብ ምስጋእን ምፍራሕን ንላዕሊ ንሕልናኻን ንውሽጣዊ እምነትካን ኣጽኒዕካ ንህይወትካ ብናይ ካልኦት መለክዒ ዘይኮነስ ብናይ ውሽጣዊ እምነትካን ሰላምካን ንክትመርሓ ካብ ልብኻ ወስን። ኣብ መወዳእታ ክትዝክሮ ዘለካ ሓደ ሓቃዊ ነገር ኣሎ። ክብሪ ናይ ሓደ ሰብ ዝልካዕ ብናይ ካልኦት ሓጎስ ወደሳ ወይ ድማ ተቐባልነቶም ዘይኮነስ ካብ ውሽጡ ብዝምንጩ ሓቀኛ ሰላምን ነፃነትን እዩ። መብዛሕትእና ህይወትና ንነብሮ ዘለና ንኻልኦት እዩ። እንተኾነ ግን እቲ ናይ መወዳእታ ዋጋ ንሕና ኢና ንኸፍሎ። ሎሚ ንስኻ እውን ኣብ ከባቢኻ ካብ ዘለዉ ሰባት ስነልቦናዊ ጸቕጢ ካብቲ ናይ ንጽጽር መጻወድያን ካብቲ ሰባት እንታይ ይብሉ ንዝብል ሕቡእ ሰንሰለት ወፂኻ መራሒ ናይ ባዕልካ ህይወት ክትከውን ትኽእል ኢኻ። ውሳነ ናትካ እዩ። ብኸመይ ክትነብር ከም እትደሊ ሎሚ ወስን። እምበኣር ክቡራት ተኸታተልቲ ናይ ሎሚ መደብና ነዚ ይመስል።
ክሳብ መወዳእታ መደብና ምሳና ስለ ዝጸናሕኩም እንዳመስገና እዛ ቪድዮ ጠቃሚት ኮይና እንተዳ ረኺብኩማ ናብ ካልኦት ንክትበጽሕ ላይክ ሼር ግበሩ ሳብስክራይብ ብምግባር እውን ስድራቤትና ኩኑ ሓሳብኩም ርእይቶኩምን ኣብ ኮመንት ኣቀምጡና ኣብ ቀጻሊ ብኻልእ ትምህርታዊ ቪድዮ ክሳብ እንራኸብ ኣብዘ ዘለኹሞ ሰላምኩም ይብዛሕ